so grand. From the reaches heights to Tour de France, you conquer every land with courage and resilience. سلام كمي تخونو كبرات تخطاتلتي سي ام اكسترا شو لتاو زينا سبورت حيزنا لكم قريبنا لنا نمكتتا لكم بخبرنا عدم حنت غابتن امنينا اشتو سبورت وريدات صحف به يو 23 سايكلين زون تفلت مربب زعبات تسفو ارتراو تقردماي ميلكاس ما اكل اب كينيا زنجا تشامبيون افريكا قد مستافو حدث سمون اقدما كالم احتتا كايدات النيرا حاسير زرزر نباقم نبلو ميلكياس ود 19 عمد تراي كوينو اب قدامي عمد 96 عمد درو يوكل درو خاكل التعاوتات يو سي اي بسمو تصحيف يركب اذا مالتها فيلم بخرو دراتو ني عمد 2024 اب الجيريا كلتا غزي دميقو حد خابتهم إرترا زفريتهم ناي متصابل ساعات حدري عود بشكلتا ناي تهاجر كقبول تسفات نبيرلهم زلو حد يتبل تعمدي زعبا زودا دربوتا استوخصقت اللقاء انا قصبتا ولدر زياده زتكر ناي مول عقب حخوراي كونكون كاب كلتا كساب 3 كيلومتر طري مزقون كن كابتهم زفتنو حد يبل زعمه سبورت برغص ميلكاس عبيت علاز فتر وان كوينلو هاجرو اب صوتات افريقيا ناي غزي غانتا ولدر تي كتعوز زلا على ترانير ويو ابزور الجيرات ساتيفه حد مدرخ كمون حد كلاسيك ناي حد معلت وددر تعويته ابغان ابستخيد وددر افريقيا نهاجري تمريصه مسقل بروفيشنال تقرر امتياز زي حل غانتا ميلكاس مراو قدوس نهم زراين داويت يمانن ادالاويت زطرنف دما ازيو زير ساعته مكرو قسيمه بمباليو ندحريت تملز اموداتا ميلكاس نفلم اوان مس بلوص ايرترا وافريقا وسرح تاريخ ابنز زقونه كبل زغلص ود هاغوري ايرترا بنيام غرماي ابز حلفه زغبرو ركبت وددر كمتي ميلكاس تسفاز غبرو كوانتا زي كده غنا ازيو بزح كم استرفو يبره اب 2024 هاغراو ቻምፒዮን ኤርትራ ሓደ ግዜ ምስ ተሳቲፈ ሓደ ክልተ ግዜ ግን ናይ መካኒካዊ ጸገም አጋጢሙኒ ስለዚ ኣብ ትሽግር ኣቴ ክብል የነጽር ድሕሪዚ ኩሉ ኣብዚ ዓመታት ስፖርት ዘመዝገቡ ዓወታት ውን ሚልኪያስ ኣብ ቅድሚኡ ዝዓበየ ዕላማ ናይ ዓመት ስፖርት ኣሎ ኣካል ናይ ታብ ቻዓት ጥቅምቲ ኣብ ቻምፒዮን ኣህጉር ኣፍሪቃ ዝተሳተፈ ሃገራት ጋንታ ኤርትራ ክኸውን ተመሪጸ ኣለኹ ስለዚ ድማ እዚ ንዓይን መጻኤ ክግምግም ባይታ ዝፈጥር ይብል باكشو زبل قصل سمو زياده زل ميلكاس اب كمزن وس ادميو كلتا عوتا مسكيبلو بزقيت حصرخه ان عبي مسكد دما ازي غورن بقعتو كغهاديو كميسي بحقي نقصال ولد ايرتراين مع صور لترنا بزله على طرزي كمز بصح زطرا يكون كتبل اتاب كتحتي 26 عمت تقلدم تتكل غازيطا نصيرا نزهب عدلا مسكينا ابز مص ودراتو عوت تمنيات لون تمالا بزخيده حركه عبيت ماراثون علنا بزغونه برلين ماراثون ايرتراوي اولمبيكاو اتليت عقو كولوم شامناي درجه حيزو مسقدموت 10 بلصات اتليتات وددو زازيمو اتليت عقو ابز ماراثون ناي غزا روسو زبلص غزين محياش ب2 ساعات 5 دقيقه 57 كاليتن ساعات كزازمو بقيعو ኢትዮጵያዊ መንገሻ ሚልኬሳን ውድድሩ በ2 ሰዓት 3 ደቂቃ 17 خليتين ጊዜ በመውጻፍ ቅዕወት ከሎ ኬንያዊ ኮቶት ሰፕሪያን ኮምርጎር ካን ውድድሩ በ2 ሰዓት 3 ደቂቃ 22 خليتين ጊዜ ካልኣይ ኮይኑ ስዒቦ ኣትዩ ካብ ደቂ ኣንስትዮ ኢትዮጵያውያን ከተማ ትግስትን ፍቅር መስታወትን ውድድርን ቀዳማይን ካልኣይን ኮይነን ዛዚመን በርሊን ማራቶን ናይ ፕላቲኒየም ዕቀን ዘሎ ዓውድ ስፖርት ጉያ እግሪዩ ድሕሩ ዝበፅሓና ዜና ከም ዘመልክቶ ሃገራት ጋንታ ቅድም ሽክለታ ኤርትራ ቻምፒዮን ኣፍሪካ 2024 ኣብ ኬንያ ዝካየድ ምስታፍ ድላዋታት صيفا ملوا تفليتو بحدش سلطان سايمونت اللي نايدك انس يغانتا نكم اديامن موناليزان زعمسلا تقررمت كتقدمن كلا قديما سلطان يونا زكرياس حلباي كا نتعود كتمزغب تسبيت زغبرلا نايدك تبعتي هاغرايت غانتان تقررمتي ميرون تشم ميلكياس ماكل اكش ناتان مدهاني دانيوم فصوم برهان عود كبروم هيبرون برهان اخليلو اتشم نباولوس منغسن دروا بوعزوم طرنيفوم هلاو كفل تخايلو اب ግብጽ ዝመደበሩ ማህበር ብሽክለታ አፍሪካ ሎም ዓመት ነተሐረካ በዛዕበይ ውድድራት ኣብ ኬንያ ከእንግዶ እቲ ውድድር ናይ ውልቅን ግዜን ውድድር ኮሙን ናይ ጽርግያን ዋሕድ ቁርባታት ተቃሊሉ ካብ 9 ክሳብ 13 ጥቅምቲ 2024 ከሰላሰሊው ኤርትራዊ ቢንያም ግርማይ አምኒ ሓደ መዓልቲ ዝተኻየደ ውድድር በልጊዮም መበል ካልኣይ ተርታብ መሓዝ ደሚቁ ቻምፒዮን ቤልጂየም አርኖልድ ደሊናይ ሎቶ ዴንሲንቲ ኣብቲ ግዜ ዝሓለፈ ሞዶንጊ ዝቀረበ ቅጽበታ ውድድር ተቀዳዳማይ አልፔሲን ዲዩክኒክ ጃስፐር ፊሊፕሰን በምህዳሙ ሲዒቡ ዝተቀልቀለ ገዳስ ኩነታት ኣብ መወዳእታ 50 ሜትሮ ጥራይ ኣብ መሬት ዓዲ ተዓዊቱ ፊሊፕሰን ድሕርቲ ናይ ገዛ ርእሱ ኮዝ ዝዓብለሎ ውድድር ኣብ መወዳእታ 100 ሜትሮ ተመሲሉሉ ነዚ ድማ ካብ ዳኒ ቫን ፖፐል ሬድ ቡል ቦርሃንግሮ ሪሕቁ ብኣግኡ ዝገበሮ ጉዕዞ ኣብ 4ይ ደረጃ ካብ
ምእታዋይ ተዓንቀፀን ፊሊፕሰን ወላ እኳ ክሳብ ኣርናውድ ደሊ ቅድሚ መስመር ብቐሊሉ ዝሓለፈ ዘደንቕ ልዑል ፍጥነት ሒዙ ዝመጽእ እንተነበረ መወዳእትኡ ተቐዳዳማይ ኣልፔሲን ካብታ ፖዲየም ዝደይቡ ኣርናውድ ዲላይ ቢንያም ግርማይ ሚላን ፍረንቲን ፊሊፕሰንን ስዒቡ ኣትዩ እዚ ንዲልያ ኣብዚ ዓመት ስፖርት ንሸውዓይ ግዚኡ ዝተዓወተሉ ኮይኑ ድሕሪቲ ኣብ 1996 ፍራንክ ቫንደርብሩክ መዘከርታ ኮይኑ ኣሎ እዚ ከዓ ካብታ ቋንቋ ፈረንሳይ ዝዛረብ ክፋል ቤልጅየም ዝኾነት ዋሎንያ ንፈለማ እዋን ንቢንቼ ቺማይ ቤንቼ ዝረብሓሉ ተቐዳዳማይ ኮይኑ ኣብተን ቀዳሞት 2 ሰዓታት ናይቲ ውድድር ብሓቂ ጽቡቕ ኣይዘወርኩን ሃዲኤየ ነይረ ኣብ ጽቡቕ መናይ ቀንኹን ይኹን እምበር ደቂ ጋንታይ ዝገበሩለይ ሓገዝ ንኽዕወት በቂዕና ብምባል ናይዚ ዓመት ድኻሙ ተኣሚኑ ኣብ ቅጽበታዊ ውድድር ጃስፐር ፊሊፕሰን ከም ዝኸደ ስለ ዝረኣኹ ኣብ ድሕሪት ጎምኡ ተሒዘ ኣብቲ ጥዕም ዝበልኮ ድማ ኣብ ቅድሚት ወፄ ንናይዚ ውድድር ማልያ ምዕዋተይ ኣዝዩ ዓብ ክብሪ ብምባል ደምዲሙ እቲ 198.6 ኪሎ ሜትር ዝሸፈነ ውድድር ካብ ቤንቼ ንጎሆ ተበጊሱ ንኣፍቀርቲ ብሽክሌታ ሰላምታ ሂቦም ተበጊሶም እቲ ሓያል ግራጭን ንፋስን ዝመልኦ ኩነታት ኣየርካን ተቐዳደምቲ ፈታኒ እዩ ነይሩ እቲ ቀንዲ ጉዕዞ ኣብ መኽፈቲ 10 ኪሎ ሜትር ዝተመሰረተ ኮይኑ 6 ተቐዳደምቲ ሃዲሞም ሚካኤል ኮፐንስ ኮፊድስ ማይክል ሽዋርዝማን እስራኤል ፕሪሚየር ቴክ ኤከር ማንቴጊ ዮስካልቴል ዮስካዲ ስቲን ኣፕል ቢት ኣድሪን ማየር ቲዲቲ ዊንቤት ከምኡውን ሪንደርት ቡይተር ቮልከር ወሰልስ እቶም ኣብ ቅድሚ ዝነበሩ እቲ ኣዝዩ ቁልጡፍ ፍጥነት ተንጸባረቐሉ ውድድር ንብዙሓት ኣብ ድሕሪት ክተርፉ ዘረኸ ነይሩ ስዒባ ኣብ ዝነበረት ኪሎ ሜትር ኣንቶኒ ትሩጊዝ ቶታል ኢነርጂ ንድሪስ ደቦንደን ዲካትሎን ኢጂ2ኣር ላሞንዲያለ ካብቶም መጥቃዕቲ ዝፈጠሩ ተቐዳደምቲዮም ነይሮም እዚ ድማ ካልኦት ድሕሪ ዝነበሩ ከም በዓል ጃስፐር ስቲቨን ሊድል ትሬክ ንኣሌክሳንደር ኮቪኒዮ ኢማራትስ ግብረ መልሲ ክህቡ ዘገደደ እዩ በዚ ኮይኑ በቲ ግን ኣብቲ ውድድር ጉጅለታት ክምስረታን ክፍንጣሓን ድሕሪ ምውዓለን ነቲ ዝነበረ ዕድላታ ውዱእ ግዜ ከም ዘይዋፅኦም ዝተመልከተ ቢንያም ግርማይ ኣቐዲሙ ንቅድሚት ክመጽእ መሪፁ ከም መሰረት ናይ ዝኸዓ ውድድር እናተቃረበ ዝመፀሉ ሞት ነቶም ኣብ ቅድሚ ዝነበሩ ስካቶ ከይገብሩ ኣብ ምትሕላው ዝተጸምድሉ ከሳብ መዛዘም ሕንጻጽ ኣብ ድሕሪት ከይተረፈ ተጓዒዙ ኣብ መወዳእታ ርብርብ ግን ነቲ ብ4 ሰዓትን 27 ደቂቃን 42 ካልኦት ጊዜ ዝተፈጸመ ውድድር ብሰንኪ ዘጋጥሙ ናይ ጎርጽ ብሽክለታ ምስ ናይ ቃንዝኡን ውድድሩ ካልኣይ ኮይኑ ክፍጽሞ ክኢሉ ኤርትራዊ ኦሎምፒካዊ ቢንያም ግርማይ ካብዚ ውድድር 85 ነጥቢ ከሲቡ ብዘይካዚ ኤርትራዊ ቢንያም ግርማይ ሰለስተ ጥቅምቲ ኣብ ጀርመን ቢዩኤስኤ ሓደ መዐቀን ዘለዎ ንመበል 18 ጊዜ ዝካየድ ስፓርካሰን ሞኒስተርላንድ ጂሮ ምስ ጋንቱ ቤልጅማዊት ኢንተርማርሽን ተወኪሉ ክሳተፍ እዩ እዚ ውድድር ናይ 202 ኪሎ ሜትር ርሕቀት ክህልዎ እዩ ናይ ዩሲኤ ውድድራት ብሽክለታ ዓመት ስፖርት 2024 ንኽዛዘም 2 ሳምንታት ተሪፉ ኣሎ ኩሎም ተቐዳደምቲ ድማ ነናብ ሃገሮም ናይ ዕረፍቲ ግዚኦም ክሕልፉ እዮም ወንበር ምስልጣን ተንሃግ ነቕነቕ ኢሉ ቫኒስቶሎይ ንቦትኡ ንምትካ ይህንጠ ንቦታ ሰልጣን በንድል ንምንጻግ ናብ ድሕሪት ክፍላ ሰልጣን ዩናይትድ ዝተጸንበረ ሆላንዳዊ ቫኒስቶሎይ ተንሃግ ሓድሽ ውዕል ምስ ተዋሃቡ እዩ ኣብዚ ክራማት ኣብ ኦልድ ትራፎርድ ኣምጺዎ ማንቸስተር ዩናይትድ ዝሓለፈ ዓመታት ፕሪምየር ሊግ ብዝኸፍአ መልክዕ ናይ ውድድራት ብምዛማ ኣደዳ ንቕፌታ ኮይና ደገፍታ እውን ክዕዘምዝሙ ተሰሚዖም እዮም ዝኸፍአ ታሪክ ኮይኑ ተሰኒዩ ዘሎ ግን ኣብ ሜዳ ኣብ ቶተንሃም 3-0 ዝተሰዓረትሉ ጸወታ ኣብ ናይ ግዜ ተንሃግ መስሓቅ ውጽኢት ኮይኑ ዝርከብ እዩ ነዚ መልክዕ ተኸላኻላይ ኣርሰናል ነበር ኬዊን ንቫኒስቶሎይ ንምስልጣን ታጋንታ ብቁዕ ክብል ተዛሪቡሎ ኣብ ግዚኡ ምስ ቫኒስቶሎይ ፍጹም ጽልእ ዝነበረ ኬውን ኣብ ዓመት 2013 ምስ ቫኒስቶሎይ ድሕሪ ዘጋጠመ ፍሉጥ ምትላቕ 20,000 ፓውንድ ተቐጺዑ ንሰለስተ ጸወታታት ተኣጊዱ እዚ ትከዓይ ኣብቲ ኩናት ኦልድ ትራፎርድ ተባሂሉ ዝተሰየመ ሸቶ ኣልቦ ዝነበረ ናይ ማዕረ ውጽኢት ድሕሪ ምላሱ ኬውን ኣብ ልዕሊ ቫኒስቶሎይ ዘሊሉ ኣብ መንጎ ክልቲኡ ሴት ተጻወትቲ ዓብ ምትላኽ ፈጢሩ ኣብ ቶክ ስፖርት ኣብ ዝተኻየደ ምድብ ዋይት ኤንድ ጆርዳን ኣብ ዝሃቦ መግለጺ ኬውን ነቲ ናይ ቀደም መጻልእተይ ቫኒስቶሎይ ኣተኩሮ ገይረ ዘለኹ ኩሉ ነገሩ ተንሃግ ንቫኒስቶሎይ ባይታ ስልጣን ዝህቦ ዘሎ ይመስል ክብል ተጫሪቑ ቫኒስቶሎይ ስልጣን ክሕዚ ይጽበሎ ድዩ ምኽንያቱ ተሆላንዳዊ ኣጣምቱ ዝፍጸም ዘሎ ይመስል ክብል ድማ ወሲኹን ሕቶን መልስን የቕርብ እንግሊዛዊት ክለብ ማንቸስተር ዩናይትድ ንኤሪክ ተንሃግ ክትዕገዝ ፈቃደኛ ምዃና ይንገር ነዚ ሆላንዳዊ ዝቕጽል ክልተ ጸወታታት ኣንጻር ሊለን ኣስቶን ቪላን ብምኽፋል ነዛ ጋንታ ናብ ንቡር ንምምላስ ዕድል ከም ዝሃበቶ ይግለጽ ብድሕሪኡ ስርዓት ዋነት INEOS ኣብ መጻኢ ኣብ ወርሒ ጥቅምቲ ኣብ ዝካየድ ሃገራዊ ዕረፍቲ ተንሃግ ጽኑዕ ውሳነ ክወስድ እዩ ኣብዚ እዋን እዚ ኔዘርላንዳዊ ኣሰልጣኒ ኤሪክ ተንሃግ ምስ ወዲ ሃገሩ ተሓጋዚ ኮይኑ ዝዓይ ዘሎ ናይ ቅድም ተጻዋታይ ማንቸስተር ዩናይትድ ቫኒስቶሎይ ኣብ ዓይነታት ጸወታን ኣሰላልፋን ክሳምዑ ብዘይምኽኣሎም ከይተዘራረቡ ነዊሕ ምግባሮም ናይ ቀረባ ጋዜጠኛታት ዓዲ እንግሊዝ ይረዱ ክብረ ወሰን ስበረ መዘከርታ ምሽጥ ኣማላ ፕሪምየር ሊግ ኣብ ዕዳጋ ይቅርብ ኣሎ ኣባላ ግራይት ጋንታ እንግሊዝ ፓልመር አንጻር ብራይተን ተኣምራት ድሕሪ ምስርሑ ዝለበሰ ኣማልያ ብማች ዎርን ሺርት ኮም ናብ ጨረታ ወሪዳ ፓልመር አንጻር ሲጋልስ ዘደንቕ ጸወታ ይንጸባረቁ ወዲ 22 ዓመት ተጻዋታይ ፓልመር ዝሓለፈ ዓመት ምስ ቸልሲ 25 ሾቶታት ከመዝግብ እንከሎ ኣብዚ እዋን እዚ ድማ ቁመኑ ብሉጽ ኮይኑሎ ታሪኻዊት ማልያ ብሉጽ ድሮ 16,000 ፓውንድ ጨረታ ስሒብ ኣላ ኣስራሕቱ ኣብ ስታንፎርድ ብሪጅ ኣብ ኩሉ እቲ ዝነጥፎ ዘሎ ሓራጅ ቸልሲ FC ፋውንዴሽን ወፍያ
ክገብሩ ተዳልዮም ኣለው። ፓልመር ብዙሕ ገንዘብ ከምፅእ ትፅቢት ይግበር። ፓልመር ኣብዚ መስርሕ ካልእ ክብረ ወሰን ክሰብር ይኽእል እዩ። ወላ እኳ 5 ግዜ ተዓዋቲ ባሎን ዲኦር ፖርቱጋላዊ ክርስቲያኖ ሮናልዶ ኣብ ማንቸስተር ዩናይትድ ዝነበረሉ እዋናት እታ ብCR7 ዝተወቀጠት ማልኡ ብ46,000 ዩሮ 66,000 ፓውንድ ዋጋ ድሕሪ ምሻጥ ኣብ ቅድሚኡ እንተሃለወት ይኹን እምበር ደንጊ ዝመጽእ ጨረታታት በቶም ኣዝዮም ዝፈትዎ ሰብ ጸጋ ደገፍቲ ቸልሲ ጸኒሑ ዋግኡ ማልያ ሰማይ ክዓርግ ከም ዝኽእል ይጽብጸብ። ዝኸበርኩም ተኸታተልትና ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ጽናሕኩም እዩ። ኣብዚ ቅጽል ምክትታልኩም ኣይተቋርጹ ካልእ እውን ስለ ዘሎ ተን 4 ሕግታት ሼር፣ ላይክ፣ ኮሜንት፣ ሳብስክራይብ ኣይትዘልወን ወደ ሓንኩም አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ አንበሳ ቢበዓል ስረ አንበሳ